መስተንክራዊ ስርሒት እናፈጸመ ብዓወት ዝግስግስ ዘሎ ጅግና ሰራዊት ትግራይ ኣብ ዝተቖጻጸሮም ከባብታት ኣምሓራ፣ ህዝቢ ኣምሓራ ጽቡቕ ኣቀባብላ ይገብረሎም ከም ዘሎ፣ ስነ ምግባር ሰራዊት ትግራይ ድማ ዘኹርዕ ከም ዝኾነ ኣብ ወፍሪ ጸሓይ ብራ ግንባር ምዕራብ ዝተሳተፉ ኣባላት ሰራዊት ትግራይ ገሊጾም። ካብ ሰራዊት ትግራይ ግንባር ምዕራብ ዝበጽሐና ሓበሬታ ሓቢርና ንከታተሎ። ኣብ ገዛ ቤቱ ብወረርቲ ሓይልታት ምንባር ዝሓረሞ መንእሰይ ትግራይ ገዝኡ ገዲፉሎም ፈቐዶ ጎቦን ሽንጥሮን ውሒዙ። እንሆ ድማ ፍረ ቃልሱ ካብ መሬቱ ጸሪጉ ኣብ መሬቶም ብኹሉ ኣንፈት እግረይ ኣውጽእኒ እናጓየዮም ይርከብ። ጅግና ሰራዊት ትግራይ ዝጀመሮ ብዓወት ንምዝዛም ሕዚ እውን ይግስግስ ኣሎ። ሕጂ ኣብ ዛሬማን ከባቢ ደባርቕ ጉዕዞ እናቐጸልና ኢና። ያው ኣነ ከምዚ ቅድሚ ሕጂ ካብ ፈለማ ሓርና ክወጽእ ከለኹ ዓወት ናህና ምዃኑ ኣረጋጊጸ፣ ኣብ ናይ ሕረና ድማኒ ኣባና መጺኦም ዝገበርዎ ግፍዕን ካልእን ሕነ ከም ንፈዲ፣ ስረናን ስረ ትግራውነትን ድማ ካብ ዝነበረ ፈቐዶ ገደልን ካልእን ደፋእፋእ ወጺእና፣ ካብ መሬት ልሒስና ተላዒልና ኣብ ዝነበርዎ ከተማን ንሕና ኢሎም ዝእነንሉ ዝነበርና ኣቲና ድማ ባዕልና ያው ተቋጻጺርና ኣብ ኢድና ተጨቢጡ እኒሀ። ንሕና ኣብ ዛሬማ ዝበሃል ከተማ ኢና ዘለና እና ብጾትና ብጣዕሚ ሓሊፎም ኣለዉ። ብጣዕሚ ብጅግንነት መስተንክራዊ ስራሕ እናተኳሻሑ እዮም ዝርከቡ ዘለዉ ኣብ ሽንጥሮታት ገደላትን ማለት እዩ። እና ንሕና እውን እግሪ እግሮም እናሰዓብና ኢና ንኸድ ዘለና። እና ንሕና በቃ ብናይ ኣቦታትና ኣሰር ጀጋኑ ወለድና ተኸቲልና ሽካብ እዞም ትምክሕተኛታት ኣብ ዘለዋ ኣልዎም ከምዞም ዘለዎ ወለድና ከይድና ክንኳሻሕ ዝግጁ ኢና። ዘለና መንፈስ እውን ድሉዋት ኢና ንሕና። ኣብኡ ኣብ ትግራይ ዘሎ ናይ ኣሕዋትና ህፃናት፣ ኣነሽ ኣዴታትና ኩሉ ነገር ብጣዕሚ ሓያል ዝበሃል ማለት ኣብ ዓለም ተሰሪሑ ዘይበሃል ነገር ሰሪሖም እዮም እሞ ኣሕና ምስ ህዝብና ኮይና ኩሉ ነገር ወፂና እሞ እና ሕዚ እውን ህዝቢ ከይነኻእና ብዘይ ሓደ ነገር ምኽንያት ህዝቢ ከየበልና እናቐፀልና ንርከብ። ጉዕዞና ብጣዕሚ ደስ በሃሊ እዩ እኒኦ። ጎንደር እንዳገስገስና ኢና ንርከብ። እቲ ወፅዓ ናይ ወለድና ናይ ኣሕዋትና ዝሓለፈ ንምሕዋይ ክንብል እንዳገስገስና ኢና ንርከብ። ሰራዊት ትግራይ ካብ ትግራይ ወፃኢ ብዘካየድዎ ዓውደ ውግኣት እውን ሓገዝ ህዝቢ ከም ዘይተፈለዮም ይገልፁ። እዚ ድማ ንሶም ካብ ዘርኣይዎ ሓልዮትን ህኑፅ ስነ ምግባርን ዝብገስ ምዃኑ ኣረጋጊፆም። ያው ህዝቢ ከምቲ ዝብልዎ ነበሩ ክበልዓካ እዩ ክውሕጠካ እዩ። ህዝቢ ግን በቃ ምሳናስ ፅቡቅ እዩ ዘሎ። ህዝቢ ያው ናህና ባህሪ ሪኡ ንሕና ከም ዘይንሓርድ ንሕና ከም ዘይንበልዕ ሪኡ ፅቡቅ ዝኾነ ኣቀባብላ እውን እኒሀዎ። ህዝቢ ዘሬማ እውን ብጣዕሚ ደስ በሃሊ እዩ። ኣጆኹም ተሸዊድና ኢና ፀኒሕና ክሽካብ ምባል እውን ጀሚሮም እዮም። ግን ምንም ችግር የብለን። ንሕና በቃ ምስ ህዝቢ ብዘይ ምጉዳእ ኣቲና ኣለና። እሶም ኢሊት እንታይ ኢሎም ዝገብሩ ዘለዉ መሲኪ በቃ ንህዝቢ እናደናገሩ እዮም ዝገብሩ ዘለዉ እምበር ተጋዳላይ ትሪኦ ዘለኻ እናረሓቑ እዮም ዝኸለዉ። ንህዝቢ እናጨቆኑ ንህዝቢ እናደናገሩ እዮም ዝርከቡ እዚ ሰዓት እዚ። ኣሕና ብዘይ ምንም ምኽንያት በቃ ንህዝቢ እናረጋጋዕና ንኸድ ኣለና። ህዝቢ እኮ ርኢና ካብዞም ህዝቢ ናይ ዘሬማ እኮ ርኢኹሞም ሓቂ ኩሉ ነገር ኣቀባብልኦም ብቲ እንጀራ ብቲ ማይ የቕርቡልና ኣለዉ። በቃ ብጣዕሚ ደስ በሃሊ ኢና። በቃ ክሓሰሎም በተለይ በተለይ ተሸዊዶም ዝመፁ ዘለዉ እዞም ናይ ኢሊት ደገፍቲ ማለት እዩ። ቢያንስ ሓስዮም ኣስተንቲኖም በቃ ናብ ስራሖም ክኣትዩ ምግባር እዩ በቃ። ዲሲፕሊን ብጣዕሚ ዝገርም እዩ። ምኽንያቱ ኣብዚ ዘሎ ሕድሕድ ተጋዳላይ ኣዲኡ ዘይተደፈረቶ፣ ኣዲኡ ዘይተቐተለቶ፣ ሓፍቱ፣ ሓው ዘይሞቶ የለን። እና ከምኡ ኮይኑ ክነሱ ኣብዚ መፂኡ ምስ ዘሎ ናይ ኣምሓራ ህዝቢ ተስማዕሚዑ ተመሳሲሉ ክኸድ ከሎ ብጣዕሚ እዩ ዝገርመካ። ኣብዚ ኣነ መጀመርያ ክሓስቦ ከለኹ ከምቲ ኣዴታትና ዝተቐተልኦ፣ ኣሕዋትና ዝተደፈርኦ ኣብዚ እውን ክድገም ዶ ይኾን ዝብል ሓሳብ እዩ ነይርኒ። ግን ክሪኦ ከለኹ ብጣዕሚ ዘኹርዕ ተጋዳላይ እዩ ዘለና። ክረምቲ ምዃኑ ስዒቡ እቲ ውግእ ብዙሓት ተፈጥሮኣዊ ፈተናታት ዘለውዎ ምዃኑ ንኹሉ ግልፂ እዩ። ጀጋኑ ተጋደልቲ ትግራይ ግን ዝዘለልዎ ጎቦን ሽንጥሮን ከይፀብፀቡ ልኡኽ ህዝቢ ትግራይ ንምዕዋት ኩሎም ፈተናታት ተፃዊሮም ይምርሹ ከም ዘለዉ ተዛሪቦም። ንብፆተይ ዘመሓላልፎ ያው ብውስን መስዋእቲ ብሰፊሕ ዓወት እናሓፈስና ኢና ዘለና። ኣጆኹም ዓወት ናህና እዩ። ትግራይ ትስዕር። ኣጆኻ ህዝቢ ትግራይ ድማ ደፋር ጅግና ወሊድኪ ኣዶ ትግራይ ኣጆኺ ጓልኪ ኹን ወድኺ ኩሉ ዓወት እዩ ዘሎ። ንብፆተይ ብጣዕሚ ሰላም ይምነየሎም። ምስ ጅግንነቶም ምስ ታንክራዊ ስርሒቶም በቃ ይዕበዩለይ በቃ እዞም ብፆተይ ምንም በቃ ካብኣቶም ብጣዕሚ ደስ ይብሉኒ። ዘለናዮ ቦታ 24 ሰዓት ማይ ኣይብፃሕን። ግን እቲ ተጋዳላይና ኣብ ድፋዕ ኣትዩ እውን ንድሕሪት ምባል የለን። ካብኡ በቲ ዓወት እውን እንዳተበራትዐ እቲ ዘሎ ቁሪ ይኹን ኣስሓይታ ከይበገሮ እዩ ንቅድሚት ዝግስግስ ዘሎ። እና ናይቲ ተጋዳላይ ሓቦስ ክትገልፂ ኣይትኽእልን ኢኺ። ኣጆኹም ዓወትና ቀሪባ እያ እየ ክብል ዝኽእል፣ ንብፆተይ እውን ኣጆኹም እየ ክብል ዝደሊ። ካብኡ ትግራይ ስዒራ። ብዝኾነ ይኹን ፅዕንቶን ፈተናን ዘይስኮን ቤዛ ዓዱ ንመስዋእቲ ቅሩብ ዝኾነ ጅግና ሰራዊት ትግራይ ልኡኹ ብዓወት ንምዝዛም ቃልሱ ኣበርቲዑ ይግስግስ ኣሎ። ሃለዋትናን ድሕንነትናን ብቕልፅምና። ትግራይ ትስዕር።